ከመይ ጸኒሕኩም ክቡራት ሰማዕትና? ንሎሚ ዕለት ዘዳለናዮ መደብ ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ኤርትራ እትእንግዶ ግጥማት ኩዕሶ መርበብ ገማግም ባሕሪ ኣፍሪቃ ዞባ 5 ንኡስ ምድብ 6 ብቀዳም 4 ጥሪ 2020 ኣብ ወደባዊት ከተማ ምጽዋዕ ብድምቀት ተኸፊቱ። ኣብቲ ሃገራውያን ጋንታታት ኤርትራ፣ ሩዋንዳ፣ ምስሪ፣ ሱዳን፣ ደቡብ ሱዳንን ኣብ ዝተረኸብሉ ዞባዊ ውድድር ኣመሓዳሪ ዞባ ሰሜናዊ ቀይሕ ባሕሪ ብርጋዴር ጀነራል ተኽለ ልብሱ፣ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ጸሓፊ ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ሃይለ ተወልደብርሃን፣ ሓለቓ ስታፍ ሓይሊ ባሕሪ ኤርትራ ኮሎኔል መልኣከ ተኽለማርያምን ዝተፈላለዩ ዕዱማት ኣጋይሽን ኣፍቀርቲ ስፖርትን ኣብ ዝተረኸብሉ ብድምቀት ተኸፊቱ። ኣምባሳደር ዘመደ ተኽለ ኣብቲ ኣጋጣሚ ኣብ ዘስምዖ ቃል፣ ኤርትራ ነዚ ቱሪዝማዊ ኣገዳስነት ዘለዎ ዞባዊ ውድድር ከተእንግድ ምኽኣላ ንዕቤት ዓውዲ ስፖርት ደራኺ ምዃኑ ብምግላጽ፣ ንኹለን ተሳተፍቲ ሃገራውያን ጋንታታት ጽቡቕ ዕድል ተመንዩ። እቲ ዞባዊ ናይ ቅድመ መጻረዪ ውድድራት ነቲ ድሕሪ 7 ኣዋርሕ ኣብ ሃገር ጃፓን ዝእንገድ ውድድር ኦሎምፒክ ዘሳትፍ ኮይኑ፣ ብክልቲኡ ጾታታት እዩ ዝካየድ ዘሎ። ዛጊት ተኻይዱ ኣብ ዘሎ ሓያሎ ናይ ዙርያ ግጥማት ድማ፣ ካብ ደቂ ኣንስትዮ ሃገራውያን ጋንታታት ምስርን ሩዋንዳን ነቲ ውድድር ብዓብላልነት ንምዝዛም ዝሓሸ ዕድል ሒዘን፣ ሎሚ ሶኒ ክዛዝምኦ ትጽቢት ናብ ዝግበረሉ ዛዛሚ ግጥም ክቐርባ እየን። ኣብ ደቂ ኣንስትዮ ሃገራዊት ጋንታ ምስሪ ንመዛንኣ ሃገራውያን ጋንታታት ኤርትራ፣ ሱዳንን ደቡብ ሱዳንን ጸብለል ብምባል ኣብቲ ዞባ ውድድር ተወዳዳሪ ብቕዓት ተርኢ ኣላ። ኣብቲ ውድድር ብክልተ ጋንታታት ደቂ ተባዕትዮን ደቂ ኣንስትዮን ትሳተፍ ዘላ ሃገራዊት ጋንታ ኤርትራ፣ ኣብ ተመሳሳሊ ኣህጉራዊ ውድድር ክትሳተፍ ምስ ዘይምጽናሓ፣ እዚ ኣጋጣሚ እዚ ህሉው ብቕዓት ትግምግመሉን ተመኩሮታት ኣብቲ ዓውዲ ሰጒመን ዝርከባ ከም ሩዋንዳን ምስርን ዝኣመሰላ ሃገራት ትቐስመሉን መድረኽ ከም ዝኾነ፣ ኣብ ቀጻሊ ምስ ዘሎ ብልጫታት ገማግም ባሕሪ ሃገርና ቀጻልን ስሩዕን ናይ ውድድር ስልጠናን መደባትን እንተተግቢሩ፣ ቀጻልነትን ዕቤትን ናይዚ ዓውዲ ክረጋገጽ ከም ዝሕግዝ ነቲ ውድድር ብቕርበት ዝከታተሉ ዘለዉ ኣፍቀርቲ ኩዕሶ መርበብ ኣብ ዝሃብዎ ሓበሬታ ገሊጾም ኣለዉ። እዚ ምስ ኮንፈደሬሽን ኩዕሶ መርበብ ኣፍሪቃ ብምውህሃድ ብኣላይነት ሃገራዊ ፈደሬሽን ኩዕሶ መርበብ ኤርትራ ዝካየድ ዘሎ ዞባዊ ውድድር፣ ካብ ኩሎም ኣካላት ዞባ ሰሜናዊ ቀይሕ ባሕርን ካልኦት ኣካላት ስፖርትን ኩሉ መዳያዊ ደገፍን ምትብባዕን ከይተፈለዩ ዝሰላሰል ዘሎ። ስፖርታዊ ውድድራት ጨንፈር ሚኒስትሪ ትምህርቲ ንኡስ ዞባ ሰሜናዊ ምዕራብ ንኣስታት 2 ወርሒ ክካየድ ዝጸንሐ ኣብ መንጎ 12 መባእታን ሸውዓተ ድማ ማእከላይ ደረጃን ግጥማት ዝሓለፈ ቀዳም ተዛዚሙ። ኣብቲ ዝተረኽበ ውጽኢት ድማ ኣብ ኩዕሶ እግሪ መባእታ ደቂ ኣንስትዮ ኣስሙድ ንሰሜናዊ ኣስመራ፣ ማዕርነት ንድያ ብተመሳሳሊ ውጽኢት 1-0 ክረትዐን እንከለዋ፣ ኣብ ተመሳሳሊ ውድድር ደቂ ተባዕትዮ ድማ ድያ ንኣስሙድ 2-1፣ ስምረት ንማይ ተመናይ 1-0 ብዝኾነ ውጽኢት ተዓዊተን ኣለን። ኣብ ግጥማት ኩዕሶ እግሪ ማእከላይ ደረጃ ደቂ ኣንስትዮ ፍትሒ ንእምባ ጠቕራ 5-0 ክተሰንፋ እንከላ፣ ዋርሳይ ምስ ባሕቲ መስከረም ማዕረ 1-1 ተፈላለየን። ኣብ ናይ ደቂ ተባዕትዮ ድማ ድያ ንዓዲ ንፋስ 5-1፣ ፍትሒ ንእምባ ጠቐራ 4-1፣ ዋርሳይ ንባሕቲ መስከረም 3-2 ብዝኾነ ውጽኢት ኣሰኒፈንአን። ኣብ ውድድር ኩዕሶ መርበብ ደቂ ኣንስትዮ ድያ ንእምባ ጠቐራ 2-1፣ ባሕቲ መስከረም ንዓዲ ንፋስ 2-0 ክስዕረን እንከለዋ፣ ብደቂ ተባዕትዮ ድማ ዋርሳይ ንፍልጠት፣ ባሕቲ መስከረም ንዓዲ ንፋስ፣ ድያ ንእምባ ጠቕራ ብተመሳሳሊ ውጽኢት 2-0 ረቲዐንአን። ኣብ ግጥማት ኩዕሶ ሰኪዔት ደቂ ኣንስትዮ ባሕቲ መስከረም ንፍልጠት 22-5፣ ዋርሳይ ንፍትሒ 8-0 ክፋነወአን እንከለዋ፣ ብደቂ ተባዕትዮ ድማ ባሕቲ መስከረም ንፍልጠት 22-5፣ ዋርሳይ ንፍትሒ 26-8 ስዒረንአን። በዚ መሰረት ኣብ መጨረሻ ካብ ቀዳማይ ክሳብ ሳልሳይ ዕዉታት ዝኾና ኣብያተ ትምህርቲ እዘን ዝስዕባ እየን። ኣብ ኩዕሶ እግሪ መባእታ ደቂ ኣንስትዮ ቀዳመይቲ ማዕርነት፣ ካልኣይቲ ድያ፣ ሳልሰይቲ ኣስሙድ። ብደቂ ተባዕትዮ ድማ ቀዳመይቲ ስምረት፣ ካልኣይቲ ማይ ተመናይ፣ ሳልሰይቲ ድማ ድያ። ኣብ ኩዕሶ እግሪ ማእከላይ ደረጃ ደቂ ኣንስትዮ ቀዳመይቲ ባሕቲ መስከረም፣ ካልኣይቲ ፍትሒ፣ ሳልሰይቲ ዋርሳይ። ኣብ ተመሳሳሊ ግጥም ደቂ ተባዕትዮ ድያ፣ ፍትሒ፣ ባሕቲ መስከረም ካብ ቀዳማይ ክሳብ ሳልሳይ ዝወጻ እየን። ብኩዕሶ መርበብ ደቂ ኣንስትዮ ባሕቲ መስከረም፣ ድያ፣ እምባ ጠቐራ፣ ብደቂ ተባዕትዮ ድማ ድያ፣ ባሕቲ መስከረም፣ እምባ ጠቐራ ዕዉታት ኮይነን። ኣብ ውድድር ኩዕሶ ሰኪዔት ደቂ ኣንስትዮ ድማ ቀዳመይቲ ባሕቲ መስከረም፣ ካልኣይቲ እምባ ጠቐራ፣ ሳልሰይቲ ፍልጠት። ብናይ ደቂ ተባዕትዮ ድማ ቀዳመይቲ ባሕቲ መስከረም፣ ካልኣይቲ እምባ ጠቐራ፣ ሳልሰይቲ ድማ ዋርሳይ ብምዃን ውድድራተን ዛዚመን። እዘን ቀዳመይቲ ኮይነን ዝተዓወታ ኣብያተ ትምህርቲ ድማ ኣብ ናይ ዞባ ማእከል ዝካየድ ግጥማት ንንኡስ ዞባ ሰሜናዊ ምዕራብ ወኪለን ክሳተፋ እየን። ህዝባዊ ርክባት ጨንፈር ሚኒስትሪ ትምህርቲ ዞባ ማእከል መምህር ብርሃነ ገብረእግዚኣብሄር። ክለባት ዓዲ እንግሊዝ ኣብዚ ናይ ቀዳመ ሰንበት ብናይ ሳልሳይ ዙር ግጥማት FA ካፕ ግጥማተን ኣሰላሲለን። መራሒት ናይዚ ሊግ ዘላ ሊቨርፑል ኣንጻር ኤቨርተን ኣብ ዘካየደቶ ናይ መርሲሳይድ ግጥም ካብ ወዲ 18 ዓመት መንእሰይ ተጻዋታያ ኮርቲስ ጆንስ ብዝረኸበታ ሸቶ 1-0 ተዓዊታ ወጺኣ። ቸልሲ ኣብ ልዕሊ ኖቲንግሃም ፎረስት 2-0 ክትዕወት እንከላ፣ ቶተንሃም ድማ ምስ ሚድልስብሮ 1-1 ተፈላለያ። ኣብ ካልእ ውጽኢት ናይ FA ካፕ ምስ እንርኢ ድማ፣ ኲንስ ፓርክ ሬንጀርስ ንስዋንሲ ሲቲ 5-1፣ ሸፊልድ ዩናይትድ ንፌልድ 2 ብ1፣ ብሪስተል ሮቨርስ ምስ ኮቨንትሪ 2 ብ2፣ ኖርዝሃምፕተን ንቡርቶን ኣልቢዮን 4 ብ2፣ ደርቢ ካውንቲ ንክሪስታል ፓላስ 1 ብ0፣ ዌስትሃም ዩናይትድ ንጊሊንግሃም 2 ብ0፣ ሚልወል ንኒውፖርት 3 ብ0፣ ሮችዴል ምስ ኒውካስል 1 ብ1፣ ሃል ሲቲ ንሮተርሃም 3 ብ2፣ በርሚንግሃም ንብላክበርን ሮቨርስ 2 ብ1፣ ባርንሌይ ንፒተርበርግ 4 ብ2፣ ሸፊልድ ዌንስደይ ንብራይተን 1 ብ0፣ ካርዲፍ ምስ ካርሊስ 2 ብ2፣ ፉልሃም ንኣስቶን ቪላ 2 ብ1፣ ሳውዝሃምፕተን ንሃደርስፊልድ ታውን 2 ብ0፣ ብሬንትፎርድ ንስቶክ ሲቲ 1 ብ0፣ ኖርዊች ሲቲ ንፕሪስቶን 4 ብ2፣ ዋትፎርድ ምስ ትራንሚር ሮቨርስ 3 ብ3፣ ቦርንማውዝ ንሉቶን 4 ብ0፣ ሌስተር ሲቲ ንዊጋን ኣትለቲክ 2 ብ0፣ ወልቨርሃምፕተን ምስ ማንቸስተር ዩናይትድ 0 ብ0 ብዝኾነ ውፅኢት ተፈላለየን። ሎሚ ሶኒ እውን ግጥማት ኤፍ ኤ ካፕ ቀፂሉ ኣብ ዘምስየሉ ኣርሰናል ምስ ሊድስ ሰዓት 11 ክትጋጠም እያ። ብዘይካዚ እውን ጽባሕ ሰሉስ ግጥማት ካራባኦ ካፕ ቀፂሉ ከምሲ እዩ። ዓቢ ግምት ረኺቡ ዘሎ ቀንዲ መተሓላለኽቲ ክለባት ዝኾና ማንቸስተር ሲቲን ማንቸስተር ዩናይትድን ሰዓት 11 ዘካየድኦ ግጥም ድማ ዓቢ ግምት ረኺቡ ኣሎ። ብዘይካዚ ኣስቶን ቪላ ምስ ሌስተር ሲቲ ተካይዶ ግጥም እውን ካልእ ትጽቢት ዝግበረሉ ጸወታ እዩ። ግጥማት ላሊጋ ትማል ቀዳም ሰንበት ኣብ ዝቐጸለሉ እዚ ዝስዕብ ውጽኢት ተረኺቡ ኣሎ። ሪያል ማድሪድ ንሄታፈ 3 ብ0፣ ባርሴሎና ምስ እስፓኞል 2 ብ2፣ ኣትለቲኮ ማድሪድ ንሌቫንተ 2 ብ1፣ ቫሌንስያ ንኤባር 1 ብ0፣ ኣትለቲኮ ቢልባኦ ምስ ሴቪያ 1 ብ1፣ ቪያሪያል ንሪያል ሶሴዳድ 2 ብ1፣ ሰልታ ቪጎ ምስ ኦሳሱና 1 ብ1፣ ሪያል ቤቲስ ምስ ኣላቨዝ 1 ብ1፣ ግራናዳ ንማሎርካ 1 ብ0፣ ሪያል ቫላዶሊድ ምስ ሌጋነስ ድማ 2 ብ2 ብዝኾነ ውፅኢት ተፈላለየን። ባርሴሎና፣ ሪያል ማድሪድ፣ ኣትለቲኮ ማድሪድ ንሴቪያን ነዚ ሊግ ዝመርሕኦ ዘለዋ ክለባት እየን። ብዘይካዚ እውን ግጥማት ሰሪኣ ትማሊ ብኣርባዕተ ግጥማት ቀጺሉ ነይሩ። ቶሪኖ ንሮማ 2 ብ0 ክትስዕራ እንከላ፣ ጀኖዋ ንሳሱሎ 2 ብ1፣ ላስ ቬሮና ንሲፓል 2 ብ0፣ ላዚዮ ድማ ንብሬሻ 2 ብ1 ብዝኾነ ውፅኢት ስዒረንአን። ብዘይካዚ ግጥማት ሰሪኣ ሎሚ ምሸት እውን ቀጺሉ ከምሲ እዩ። ቦሎኛ ምስ ፊዮረንቲና፣ ኣትላንታ ምስ ፓርማ፣ ጁቬንቱስ ምስ ካግሊያሪ፣ ኤሲ ሚላን ምስ ሳምፕዶሪያ፣ ሌቼ ምስ ኡዲኔዜ፣ ናፖሊ ምስ ኢንተር ሚላን ሰዓት 10:45 ግጥማተን ከሰላስላ እየን። ማንቸስተር ዩናይትድ ዓይና ዳግማይ ናብ ወዲ 25 ዓመት ኣጥቃዒ ፖርቱጋላዊት ክለብ ስፖርቲንግ ሊዝበን ብሩኖ ፈርናንደዝ ብምግባር ኣብዚ ናይ ጥሪ መስርሕ ምስግጋር ክትፈርሞ ተበግሶ ከም ዝጀመረት ጎል ኣፍሊጣ። ኣርሰናል ኣብ ልዕሊ ተኸላኻሊ ባየር ሙኒክ ወዲ 31 ዓመት ጀርመናዊ ጀሮም ቦቲክ ናይ ምፍራም ድሌት ከም ዘለዋ ፉትቦል መርካቶ ኣፍሊጣ። ወዲ 27 ዓመት ኣከፋፋሊ እንግሊዛዊት ክለብ ማንቸስተር ዩናይትድ ጀሴ ሊንጋርድ ምስ ወኪሉ ሚኖ ራይላ ብምርኻብ ብዛዕባ መጻኢ ኣብታ ክለብ ከም ዝተዛረበን ኣብ ሜዳ ኦልድ ትራፎርድ ናይ ምጽናሕ ድሌቱ ድማ ትሑት ከም ዝኾነን ዴይሊ ሜይል ኣፍሊጣ። ሞሮኮ ኣከፋፋሊ ክለብ ኣያክስ ሓኪም ዚያች ስሙ ምስ ክለባት ኣርሰናልን ቶተንሃምን ድሕሪ ምትሓዙ ነታ ክለብ ኣብዚ ወርሒ ክገድፋ ምዃኑ ከም ዝተዛረበ ፉትቦል ለንደን ሓቢራ። ቸልሲ ኣብዚ ናይ ጥሪ መስርሕ ምስግጋር ኣጥቃዒ ኣብ ትደልየሉ ዘላ እዋን ኣሰልጣኒ ፍራንክ ላምፓርድ ንወዲ 23 ዓመት ብራዚላዊ ኣጥቃዒ ክለብ ኢንተር ሚላን ጋብሪኤል ባርቦሳ ምስቶም ቀዳሞት ታርጌት ገይሮም ዘሎ ኣጥቃዕቲ ከም ዝጸመሮ ዴይሊ ኤክስፕረስ ኣፍሊጣ። ብተወሳኺ እዚ ኣሰልጣኒ ንኣጥቃዒ ናይታ ጋንታ ፈረንሳዊ ኦሊቪየር ጅሩድ ኣብዚ ናይ ጥሪ መስርሕ ምስግጋር ካብታ ጋንታ ክወፅእ ቀጠልያ መብራህቲ ከም ዝወልዓሉ ተፈሊጡ ኣሎ። ደገፍቲ ሊቨርፑል ነቲ ኣብ ናይ ኢንስታግራም ገጻቱ ማልያ ሊቨርፑል ገይሩ ዝዘርግሐ ፈረንሳዊ ኣጥቃዒ ባርሴሎና ዖስማን ደምበለ ናብታ ክለብ ክፍርም ይጽውዑ ከም ዘለዉ ዴይሊ ኤክስፕረስ ሓቢራ። ኣሰልጣኒ ክሪስታል ፓላስ ሮይ ሆድሰን ኣብዚ ናይ ጥሪ መስርሕ ምስግጋር ክልተ ኣጥቃዕቲ ከፈርም ድሌት ከም ዘለዎ ለንደን ፕረስ ኣፍሊጣ ኣላ። ብዘይካዚ እውን ኣከፋፋሊ ሪያል ማድሪድ ቶኒ ክሩስ ከም ቅያር ፖል ፖግባ ናብ ማንቸስተር ዩናይትድ ክመጽእ ከም ዝኽእል ዝተፈላለያ ማዕከናት ዜና ይገልጻ ኣለዋ። ሰማዕትና ሎሚ ዘዳለናዮ መደብ ስፖርት ኣብዚ ዛዚምና ኣለና።